ተምሃሮ ኣብ ኣካዳሚያዊ ንጥፈታቶም ዕዉታት ንክኾኑን ናይ ንባብን ምርምርን ባህሊ ንኸጥርዩን ዝተማልአ ኣብያተ ንባብ ምውዳድ ኣገዳሲ እዩ። ከምኡ ስለ ዝኾነ ድማ እዩ ኣብ ሃገርና ዘለዋ ኣብያተ ንባብ ዲጂታላዊ ኣገልግሎት ከም ዝህባ ብምግባር ተምሃሮ ብቐሊሉ ፍልጠት ዝቐስምሉ ኣገባብ ንምፍጣር ሓያል ጻዕርታት ዝካየድ ዘሎ። ከም መቐጸልታ ናይዚ ኣብ ከተማ ኣስመራ መዓስከር ደንደን ተደኪና ትርከብ ኮማዊ ቤት መጽሓፍቲ ዲጂታላዊ ቤት ንባብን ኣገልግሎት ኢንተርነትን ተዋዲዱላ ንኣገልግሎት ድልውቲ ኮይና ኣላ። ዮዲት ኣብርሃም ንዘዳለወቶ ትሕዝቶ ኤልሳ ተስፋማርያም ከተቕርቦ እያ። ኣብ መዓስከር ደንደን ዝርከብ ኮማዊ ቤት መጻሕፍቲ ኣገልግሎት ኢንተርነትን ዲጂታል ቤት ንባብን ብምትእትታው ብ29 መስከረም ኣመሪቑ። ኣብቲ ናይ ምምራቕ ስነ ስርዓት ኣካየዲ ስራሕ ናይቲ ኮማዊ ቤት መጻሕፍቲ ኣቶ ኣማኑኤል ተኸስተ ኣብ ዘስምዖ ቃል፣ እቲ ኮማዊ ቤት መጻሕፍቲ ነበርቲ ብሓፈሻ ተምሃሮ ድማ ብፍላይ ናይ ምንባብ ልምዲ ከማዕብሉ ከም ዝሕግዞም፣ ጎኒ ጎኒ ድማ ናይ መባእታ ስልጠና ኮምፒውተር ንሰለስተ ኣዋርሕ ከም ዝህብ ገሊጹ። ኣቶ ኣማኑኤል ኣስዒቡ፣ ኮማዊ ቤት መጻሕፍቲ ደንደን ነበርቲ እቲ መዓስከር ዓዓቕሞም ብምውጻእ ዝኸፈትዎ ምዃኑ ብምጥቃስ፣ ተኣታትዩ ዘሎ ኣገልግሎት ኢንተርነት ቀንዲ ዕላምኡ ንደቂ ስዋእትን ስንኩላንን ንምሕጋዝ እኳ እንተኾነ፣ ዝኾነ ዜጋ ንሰዓት 5 ናቕፋ እናኸፈለ ክጥቀመሉ ክፉት ምዃኑ ሓቢሩ። ኣብቲ ዕለት እቲ፣ እቲ ትካል ንሓሙሻይ ግዜኡ ብመባእታ ኮምፒውተር ዘሰልጠኖም 16 ነበርቲ ኣመሪቑ። ካብ ነበርቲ ሰንቢት ተኸስተን ዳውድ ኣድምን ንኤሪና ኣብ ዝሃብዎ ሓበሬታ፣ ኮማዊ ቤት መጻሕፍቲ መዓስከር ደንደን ንደቆም ኣብ ምሕያል ትምህርቶም ሓጋዚ ምዃኑ ብምሕባር፣ ተኣታትዩ ዘሎ ኣገልግሎት ኢንተርነትን ዝወሃብ ስልጠና ኮምፒውተርን ምስቲ ካልእ ትካላት ብምንጽጻር ብርታዕ ዋጋ ምዃኑ፣ እዚ ድማ ኣብ ትምህርታዊ ጉዕዞ ደቆም ሓያል ድርኺት ከም ዝፈጥር ጽኑዕ እምነቶም ገሊጾም። ዲጂታል ኢንተርነት ምጅማሩ ኣብ ደቅና ንጽበዮ ለውጢ መሰረታዊ እዩ። ምኽንያቱ ቅድሚ ሕጂ ላብረሪ ጥራሕ ዝነበረ፣ ሕጂ ኢንተርነት ኣትዩ ኣብ ደቅና ንጽበዮ ውጽኢት ከኣኒ ዝለዓለ እዩ። ማለት እቲ ድኽፈት ደሎ እውን ብደቅና፣ ናብ ደቅና ስለ ዝኾነ ንዝለዓለ ጻዕሪ፣ ናይ ጻዕሪ ናቶም ኮይኑ ናይ ወለዲ ውጽኢት ከኣ ብዝለዓለ ክንደፍኣሉን ውጽኢቱ ከኣ ብዝለዓለ ንጽበ። እቲ ተመስሪቱ ዘሎ ህዝባዊ ቤት ንባብ ከምኡ እውን ዲጂታል ላይብረሪ ኣብዚ መዓስከር እዚ ዓቢ ለውጢ ከምጽኣልና ኢለ ይኣምን። ምኽንያቱ እቲ ሕብረተሰብ፣ እቲ ኮሚኒቲ ኣብቲ ከባቢ ዘሎ ምስ ዓለም ክኸይድ እንተኾይኑ እቲ ትምህርቲ ክረኽቦ ኣለዎ። ክረምቲ ድማ በቲ ቴክኖሎጂ ወይ ድማ ዓውለማ ክረኽቦ ስለ ዘለዎ፣ ከም ምምስራት ናይዚ ላይብረሪ ነዊሕ ገይሩ ኣሎ፣ ተመስሪቱ ኣሎ። እዚ መጺኡ ዘሎ ናይ ኢንተርኔት ግን ኩሉ ግዜ ንተምሃሮና ብግዜ ክንሕዞም፣ ኣብ ቀረባ ጥቓቲ ገዛውትና እውን ስለ ዝኾነ፣ ክንቆጻጸሮምን ነቲ ዘሎ ዓለም ክኸዱ ስለ ዘለዎም ኣዝዩ ኣገዳሲ እዩ። ተምሃሮ ኣክረም መሓመድን ዲያና የማነን ድማ ናይ ኮምፒውተር ትምህርትን ተኣታትዩ ዘሎ ኢንተርነትን ዲጂታል ቤት ንባብን ንምዕባሌኦም ሓጋዚ ከም ዝኾነ ብምጥቃስ፣ ዛጊት ቀሲሞሞ ንዘለዉ ዝያዳ ከማዕብልዎን ተኣታትዩ ዘሎ ምዕባለታት ብግቡእ ክጥቀምሉን ምዃኖም ኣረጋጊጾም። ኣብዚ ላይብረሪ ቅድሚ ምኽፋቱ ናብ ካልእ ፓብሊክ ላይብረሪ ከድና ኢና ነጽንዕን ንመሃርን ነይርና። ሕጂ ግን ኣብ ከባቢና ብምኽፋቱ ኣዚና ሕቡናት ኢና። ተምሃሮ ኣብዚ ብዙሕ ጥቕሚ እዩ ዘለዎም። ኢንተርነት ክጥቀሙ መጹ፣ ዲጂታል ላይብረሪ ኣለዎም፣ ላይብረሪ ከኣ ኣለዎም፣ መጽሓፍቲ ኣለዎም። ብዙሕ ጥቕሚ እዩ ዘለዎ እዚ ላይብረሪ ንዓና ብምኽፋቱ።